ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ከመይ ቀኒኹም? ደሓን ኢና መቸም። እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናይ ሎማዓንቲ ኣርእስተ ጉዳያት ድማ ኣቐድም ኣቢለ ብዛዕባ እንታይ ከም ነወግዕ ክነግረኩም እየ። እሺ። ኣዱ ብሌና ኣስመራ ኣትያ ኣላ ይብለና ሚኪ ኣምቼ። ኣዱ ብሌና ኣትያ ኣላ ኤርትራ። ሃሙኽሽቲ ክትመስል ያው። ሕጂ ግርም ዘብል መልሲ ኣብርሃ ገብረ ንዘርእሰናይን ኣቦ ውፉይን ኣመልኪቱ። ኣቦ ተዘይተሰውአ ደቂ ሓወቡ ይስውኡ፣ ደቀሙ ይስውኡ። ወዲ ጅግና ዘይኮነ ኤርትራዊ የለን። ቱፓክ ሎሚ ይኹን ጽባሕ ንስኹም እትመርሕዎ ቃልሲ ብርጌድ ንሓመዱ የለን ይብል። እዚ ቃልሲ ዝመርሖ ዝወለዶ እዚ ባዕሉ እዩ። እዛ ሃገር እዚኣ ዝመርሓ ዝወለዶ እዚ እዩ። ክትመርሖ ገለ ኢልካ ኣይትሓስብ። ሓውና ቴዲ ፕረስ ንጋዜጠኛ መድህን ኣብ ጉዳይ ጽምዶ ኣመልኪቱ እዝና ደጊፉ እቲ ሓቂ ነጊርዋ። ናይ ቆልዓ ዘረባ ተደሊልክንሲ ብስም ህዝቢ ገልጽኪ ካልእ ክትገብሪ ከም ትኽእልስ ፍሉጥ እዩ። መጠንቀቕታ መንግስቲ ኢትዮጵያ ንኤርትራ፣ ከምኡውን ግብረ መልሲ ሚኒስትር የማነ ገብረ መስቀል ንመንግስቲ ኢትዮጵያ። ኤርትራ በኢትዮጵያ ላይ የሚኖራት ጠብ አጫሪነትና ጣልቃ ገብነት እስካለ ድረስ ዝምታችን ገደብ ይኖረዋል ሲሉ የውጭ ጉዳይ ሚኒስትሩ አስጠነቀቁም። ሰበ ስልጣን ብልጽግና ብሕዱር ሕጽረት ትካላዊ ዝኽሪ ዝሳቐዩ ይመስሉ። ዘረባ ኣደይ ለቱ ኣየወፍረ የእቱ። ኣብ መወዳእታ ድማ እቲ ኩሉ ሰብ ዝፈልጦ ማለት እዩ፣ ምስ ኣሜሪካ ክንዋጋእ ኢና ዝብል ዘረባ ናይ ወዲ ቢተው። ዓረብ ኢማራት ከዓ ኣይኮነትን። ብጣዕሚ ሕርኩስ ዝኾነ መርገፂ ናይ ኣሜሪካ ከዓ ኣሎ ብድሕሪት። ነዚ ቻናል እዚ ሓደሽቲ ኮይንኩም ሳብስክራይብ ግበሩሉ ኢኹም ማለት እዩ። ቢካዝ የድልየኒ እዩ። ሳብስክራይብ እናገበርኩም ውፁ። ኣሕዋትኩም ርእይቶ ይጽሕፉሉ እዮም። ብጣዕሚ ደስ ዝብል ማለት እዩ። ጌጋ ህዝቢ ኢንተርኔት ኣይግብኦን ትሕዝኑ። ጌጋ ህዝቢ ኢንተርኔት ኣይግብኦን ትሕዝኑ። ኣፍሪካ፣ ኣፍሪካ ዝሃበኒ መልሲ እዩ ማለት እዩ። ህዝቢ ኢንተርኔት ብጣዕሚ እዩ ዘድልዮ፣ እንታይ ኮይኑ ዘየድልዮ? ተስፋ ኣለም ኣባዱ ዝሃበኒ፣ ሽደን ፍትሓዊ ልቡና ዘለዎ ምሁር ንፉዕ ናይ ሰላም ሰብ መትከል ወይ ከዓ ናይ ሰላም ሰብ ትመስል ኢልና ኣሎ ማለት እዩ። የቐንየለይ፣ ክብረት ይሃበለይ። ጀስት ናው እዩ ከዓ ጽሒፍዋ ማለት እዩ። ብጣዕሚ ክብረት ይሃበለይ። እልልታ ሓፍተይ፣ እልልታ 70። ሽደን ሲሪየስ ኮይንካ ኣንብብ፣ ምስሓቕ ኣቋርጽ። ሽደንዋ ብዙሕ ቁም ነገር ስለ ትዛረብ ሽኮሪና እልልታ። ዌልካም ኣጌን። ንኹልኹም እሲ ብጣዕሚ ብጣዕሚ እዩ ደስ ዝብለኒ ማለት እዩ። ግን ሓደ ሓደ ግዜ እንታይ መሲልኪ፣ ኣመና ስርስ ኢልካ ምቕራብ እሲ ነቲ ሰማዒ እዝኒ ገለገሊኡ ዋዛ ምስ ቁም ነገር እዩ ሓበሬታ ክረክብ ዝደሊ። ካብኡ ብምብጋስ እዩ ከምዚ ዓይነት ቶን ወይ ከዓ ናይ ባዕለይ ዝኾነ ናይ ቀልዲ ኣካይዳ ክስዕብ ጀሚረ ማለት እዩ። እሱ ከዓ ዝጽላእ ኣይኸውን መስለኒ። ናብ ናይ ሎማዓንቲ ቪድዮ ንስገር። Welcome to Shidden Reacts One. የሳ ሽደን ኔሽን፣ ሽደን ኔሽን እዩ ሽምኩም። ድሕሪ ደጊምሲ ናይ ሽደን ዜጋታት፣ ሽደን በቃ ሽደን ዝበሃል ናይ ባዕሉ ናይ ቀልዲ፣ ናይ ሰሓቕ፣ ናይ ቁም ነገር ወዘተ ወገዘተ ዓዲ ኣለና ምሽ? ዘን ናታ ዜጋታት ኢኹም ኣብዛ ቻነል ክትመፁ ከለኹም። ኣነ ከዓ ሽደን ሪኣክት ዝበሃል መንግስታ ማለት ድዩ? ንጉስ ኣይኮንኩን። ኤኒዌይስ ግን በቃ ደሓን፣ ዋትኤቨር ደ ኬዝ ማለት እዩ። እንኳዕ ብደሓን ናብዚ ናተይ ቻናል መጻኹም ክብለኩም እየ ዝደሊ። በታ ቀዳመይቲ ቪድዮ ሒዘኩም ክጅምር እየ። ኣዱ ብሌና ኣብ ኤሪትሪያ ኣስመራ ኣትያ ኣላ፣ ኣይትወፃን እያ ከዓ ይብለና ኣሎ። ሕጂ እኳ ምንም ክንብል ኣይንደልን ኢና። ዝኾነ ነገር ክትኮነና ኣይንደልያ ኢና። ኣድዬ ሽኮር ማለት እዩ። ንኣዱስ ኣይግባእን። ቀጸልና ግን ናብቲ ቀልዲ። ብሌና ኣትያ ኣላ ምሽ? ዋጋ ክትረክብ እያ። ግልፂ ገይረ ይነግረካ። ኣዱ ብሌና ኣትያ ኣላ ኤርትራ። ሃሙኽሽቲ ክትመስል ያው። ኣይትጸበብ። ተረዲካ ኣሎ? ያ። ስኢልካ ኣይኮነን ንሕና ኣብዚ መጺና ንዛረብ። ንሕና እዚ ኮነን ካብ ደይ ገዛወታ ኣታ ውሽጢ ሃገር ኮይና ኣላ ኣዱ ብሌና። ያ። ኣታ ውሽጢ ሃገር። ኣታ ውሽጢ ሃገር እብለካ። ሓደ ጆን ብላክ እኳ እዩ። ግርም። ኣዱ ከምዚ ኮይና ግን ሓደ ጆን ብላክ፣ ሓደ ውፉይ፣ ሓደ ሰልጠነ ከምዚ ገይሮም የንብዕኹም፣ የብክዩኹም። እንታይ ኮይንኩም ኢኹም ኣብ ውልቀ ሰባት ተንጠልጢልኩም ትኸዱ? ትብለኩም ኣላ መርከብ። ብለኩም ዝውዕል ነይሩ እዚ ሓደ ጆን ብላክ። ሓደ። ኣነን ሰልጠነን ካ ሕጂ ኣብዚ ኸዓ በዚ ናይ በረኸት መንግስቲ ኣብ ከዓ ሓደ ሰልጠነ ክዛረቦም ውዕል ሓደ፣ ሓደ ሰልጠነ ብለካ ኣለኹ። ሓደ ትግራዋይ ዓዲ ክሸጣ ደልዩ፣ ዓዲ ክልውጣ ደልዩ ክብሉ ውዕሉ ሙሉእ መዓልቲ። ኢሳያስ ኣብኡ ባዕሉ ንህዝቢ ኤርትራን ንህዝቢ ኢትዮጵያን ዘይፈልጥ ታሪክ እንዳበሎም ብዛዕባኡ ዘይተዛረቡስ ጉዳዮም ረሲዖምስ ብዛዕባ ሰልጠነ ክዛረቡ ውዕሉ። Day and night ብለካ ኣለኹ። Day and night። ኣነ ሰልጠነ ሰሚዐ ይፈልጥኒ እየ። ባዕለይ ይፀርፎ ኣብዚ። ንዓይ ናቱ ፕሮፋይል ስእሊ ገይሮም ስለ ዝፀርፉ ዝፀርፎም። በቲ ትኸይድ። በቲኣ ኢልካ፣ በቲኣ ኢልካስ ግድን ውፉይ ገለ ዝበሃል ሰብስ ክለዓል ኣለዎ ይብሎም ነይረ ቀደም። ኣታ እዚ ሰብ እዚ ሳበንጎዖም ድያ እቲ እንታይ ኮይኖም ዋይ ብዛዕባኡ ድዮም ክሓስቡ ዝሓድሩ ብል። ሰብ ቆፂሮም ተዛሪቦም ኢልኩም ኣይፈልጡን እዮም ንሶም። ደቂ ነጋውስ እዮም። ውዲ ንጉስ ተኾንካ ኩሉ ይዛረበልካ። ከምኡ ስለ ዝኾንኩ ኢኹም ክትዛረብለይ ውዒልኩም day and night። Because ታራ ሰብ ኣይኮንኩን ኣነ። ንስኻ ንባዕልኻ ኢኻ ድሕሩ ተሰሊፍካ እንድሕር ደኣ ታሪክ ገረዝጊሄር ክንፍትሽ ኮይንና ማለት እዩ። ታሪክ ሓርበኛ ስዉእ ገረዝጊሄር እንድሕር ተገንፂሉ ንስኻ ዘርእሰናይ ኢኻ ብድሕሪኡ ተሰሊፍካ። ምኽንያቱ ብመንፅር ዕድመኻ ቅድሚኡ ክስለፍ ኣይትኽእልን ኢኻ። ብመንፅር ዕድመኻ ቅድሚኡ ክስለፍ ኣይትኽእልን ኢኻ። ብዛዕባ ማሕረስ ተኾይኑ ግን ኩሉ ሓረስታይ፣ ተጋዳላይ ዳዚ ሓረስታይ ክሓርስ ከሎ ይርኢ ነይረ። ክሓርስ ከሎ ዝረኣኻ ኢኹም። ወይ ዞባዊ ሰራዊት ነይሩ ክኸውን ይኽእል፣ በቲ ሓደ ብረት በቲ ሓደ ነዊት። እቲ ንስኻ ትብሎ ዘለኻ ተዝኸውን ነይሩ እውን ወዲ ጀግና ኣይኮነን፣ ወዲ ጀጋኑ ኣይኮነን ኢልካ ክትዛረብ ኣይትኽእልን ኢኻ። ኣቦ ተዘይተሰውአ ሓው ኣቦታቱ ይስውኡ። ኣቦ ተዘይተሰውአ ደቂ ሓወቡ ይስውኡ፣ ደቀሙ ይስውኡ። ወዲ ጅግና ዘይኮነ ኤርትራዊ የለን። ብኸም ምኽንያት ኢና ናብ ወለዲ ኣይትንጠሩ ንብል፣ ሓደገኛ ስለ ዝኾነ። ሓደገኛ ስለ ዝኾነ እቲ ጉዳይ እዚ ማለት ንሳቶም ንውፉይ ዳውን ክንገብሮ ወይ ከዓ ድራግ ዳውን ንምግባር ዝግበር ውዲታትን ማሕለኻታትን እዩ። ውፉይ ኤኒወይስ ርግፀኛ እንድየ ብከምዚ ወዲ ከምዚ ሸላዕ በጣዕ ብዝኾነ ዘረባ ንድሓር ዝምለስ ወይ ከዓ ዝጉተት ኣይኮነን። ውፉይ ከዓ እንድሕር ደኣ ማንነት ናይ ውፉይ እንተተለኪዑ ምናልባት ሕጂ ብዘለዎ ቅዋምን ኣቃውማን ቁመናን እንድሕር ደኣ ክንሪኦ ጀሚርና ጎበዝ ተዛራባይ፣ ፅቡቕ መዳራይ፣ ኣብ ኣኼባ ሰብ ኣኪቡ ሓሳቡ ነጊሩ ከእምን ዝኽእል፣ ብስሩ እውን ድማ ርቱዕ ዝኾነ ኣመለኻኽታ ዘለዎ ፈታዊ ሓው፣ መራሒ ቃልሲ ብዘየገድስ። ግን እዚ ኩሉ እዚ ሓዊስካ ሓዊስካ ሲ ንሓደ ሰብ ክራይተሪኡ መግለፂ እንድሕር ደኣ ካራክተሩ ንምግላፅ ተተጠቒምካሉ ናይ ብሓቂ ኣዝዩ ንፉዕ ዝበሃል ገፀ ባህሪ ዝወነነ ሰብ እዩ ማለት እዩ ውፉይ። ኣብዚ ሕጂ ሰዓት ዘሎ ንሱ ኢና ንፈልጥ። ቀደም ሊስትሮ ነይሩ፣ ኣቦኡ ሓረስታይ ነይሩ። So what? What is the deal? ማለት እዚ እንታይ እዩ ሓድሽ ዝኾነና ማለተይ ብኸመይ እዩ? ኣቦይ ሓሪሱ እንተበሊዑ እንታይ ደኣ ገይሩ ክበልዕ? ክሰርቕ ነይርዎ ግዴታ? ሓሪሱ ክበልዕ እምበር ወዲ ሓረስታይ እንተኾይንና እንታይ ደኣ ክገብር? እስከ እንታይ ይገብር ማለት እዩ? ትሓርስ እምበር እንታይ ደኣ ማለት ተኹሲ ድዩ ማሕረስ? I don't know፣ ኣይርድአንን። ሓደ ሓደ ግዜ ማለት ንዘይምእማን ኢልካ ትኸዶ እንታይ እዩ ዝበሃል? ንባዕልኻ እውን ዘውድቕ ጉዳይ እዩ። So ፀገም እዚ ኣሎ። ኣብ በዓል ከም ዘርእሰናይ ገለ ዝኣመሰሉ ውፉይ ከምዚ ዓይነት መግለፂ ተትገልፀሉ ንዕኡ ምንም ዘይክመስሎ ይኽእል እዩ። ግን ብስሩ እውን እቲ መግለፂ ስሑት እዩ ንምባል ዝኣክል እዩ። ቀፂልና ናብቲ መንእሰይ ሓውና። ብምንታይ ዝመርሓና ነይሩ ንዓና? ንሕና ከም ውፁዓት፣ ከም ሽጉራት፣ ከም ስደተኛታት ኩሉ ግዜ ኣብ ሳይንስ ንፉዓት ኣይኮነን፣ ኣብ ጥበብ ንፉዓት ኣይኮነን። ህግደፍ ይቕድመና እዩ። ኣብ ሳይንስ ህግደፍ ይቕድመና እዩ። ምክንያቱ እንታይ ገይሩ ይሰርሕ ንሱ? ኩሉ ግዜ 20 ተምሃሮ ንቻይና እንድሕር ሰዲድዎም፣ 20 ተምሃሮ ንሩስያ እንድሕር ሰዲድዎም፣ ካብኦም ከዓ 10 እንድሕር ናብ ደንበ ፍትሒ ሰዲድልካ ብተዘዋዋሪ ገይሩ በቲኣን በቲኣን ከይዶም ትኽ ኢሎም ንላዕሊ እዮም ዝመፁ። ቀለል ሰባት ኣይኮንናን ክፈልጡ። ኣብዚ ንዛረብ ኢና፣ ኣብ ስራሕ ከ ኣለና። ስለዚ እዚ ኸይድ ዘሎ ከይዲ ሲሪየስ እዩ። ከምቲ ዝሓለፈ ክንብትኖ ኢና። እንታይ ተራእዩ? እንታይ እዞም ኣሕዋትና በዚ ኣጋጣሚ እንቋዕ ደሓን መፁ እሞኒ እቲ ኣጀንዳ እሱ ይነበረን። ክብተን ኣለዎ እዚ ቃልሲ እዚ። ባዕልና ክንመርሖ ኣለና። መን ኢኻ ንስብ? መን ክትመርሕ? ኣበይ ነይርካ ክትመርሕ? እዚ ቃልሲ ዝመርሖ ዝወለዶ እዚ ባዕሉ እዩ። እዛ ሃገር እዚኣ ዝመርሓ ዝወለዶ እዚ እዩ። ክትመርሖ ገለ ኢልካ ኣይትሓስብ። ሕጂ ዕላማ እዩ ነይሩ፣ ታርጌት ነይሩ። ርኢኻ ኣለኻ? ረእየዎም ኢኹም፣ ግን ስምዕዎም፣ ባዕሎም ከዓ ስምዕዎም ኣለኹም። ኣነ እንታይ እየ ዝላቦም ኣብዚ ኣጋጣሚ? ግዜኦም ኣብ ፀይቂ፣ ኣብ ክፍኣተ ነገር፣ ኣብ ተንኮል ካብ ትሕልፍዎ ተቓለሱ። ታሪክኩም እውን ክመሓየሽ፣ ኣብዚ ወለዶ እዚ እውን ክብሪ ክትረኽቡ። ኣነ ነይረ እንተኾን ናይ ትግራይ መራሒ ምስ ናይ ኤርትራ ጉዳይ ኣብዚ ሕጂ እዋን ምስ ፌደራል ኣብ ጎንፂ ከለኹ፣ ኣብ ሽግር ከለኹ፣ ብዝኾነ ይኹን መገዲ እቲ ፌደራል መንግስቲ ክጥርጥረኒ ብዘይክእለሉ መገዲ ክገብር ናተይ ሓላፍነት ይብል ማለት እዩ። ዝኾነ ዋላ ኣክቲቪስት ዝኾኑ ምኽንያት ናይ ህዝቢ በልዮ፣ ገለ በልዮ፣ ኩሎም እኳ ኢሎም እኳ እዮም። ኣብርሃም ተኸስተ ተዛሪቡ እዩ፣ ዶክተር ደብረፅዮን ተዛሪቡ እዩ፣ ጀነራል ታደሰ ወረደ ተዛሪቡ እዩ፣ ፅምዶ ንድግፎ ኢና፣ ክነተባብዖ ኢና፣ ገለ መለ እኳ ኢሎም እኳ እዮም። ምስ ህዝቢ፣ ምስ ህዝቢ። እዚ እኳ ናይ ቆልዓ ዘረባ ተደሊልክንሲ ብስም ህዝቢ ገልፅኪ ካልእ ክትገብሪ ከም ትኽእልስ ፍሉጥ እዩ። ዋላ እቲ ዝገብርዎ ዝነበሩ ርክባት እኳ ንዓኹም እኳ ኣይገለፁልክን። ዳሕራይ እኳ ምስ ተባእሱ፣ ጌታቸውን ዶክተር ደብረፅዮን ምስ ተባእሱ፣ ኣነ ዝለኣክዎ እየ፣ እሱ ልኢኽዎ እኳ እዩ ተባሂሉ። ከምኡ ክበሃል ከም ዝኽእል ሕጂ እውን ክትፈልጢ ኣለክን። ሻዕብያስ ብግልፂ ንናይ ብሽም ጽምዶ ነቲ ካብ ሕጊ ዘምለጠ፣ ካብ ሕጊ ዘፈንገጠ ጉጅለ ናይ ደብረጽዮን ዝምራሕ ሲ በቃ ይሕግዝ። ይኣትዉ፣ እሶም ናብ ኣስመራ ይኸዱ፣ ንሶም ናብ መቐለ ይመጹ፣ ኣብ ግብጺ ይራኸቡ፣ ኣብ ሱዳን ይራኸቡ፣ ኣብ ደገ ይራኸቡ። ንፋኖ ይዕጥቕ፣ ንኻልኦት ሓይልታት እውን ይዕጥቕ። ግብጺ እውን ከምኡ ይገብር። ዝኸኣልዎ ባዕሎም ይዛረቡ፣ ክሳብ ምጽኣት፣ ክሳብ ዳግማይ ምጽኣት ዶ ክሳብ ገለ ይብሉ። ማለት እዚ ስኡ ኢልካ ብድዐ እዩ ኣክቹዋሊ፣ ግን ዝኸኣልዎ እውን ይገብሩ ውሽጢ ዓዲ። ይቆጽሩ ሰባት፣ ኣብ ደገ እውን ንሚድያታት ይኸፍሉ፣ ነዚ ዘናግዑ ማለት እዩ። ስለዚ እቲ ወዲ ዜጋስ ኣንጻር እቲ ብሄራዊ ረብሕኡ፣ ኣንጻር ስርዓት ኣይኮንኩን ዝብል ዘለኹ። ኣንጻር ስርዓትማ ንቡር እዩ። ኣንጻር ብልጽግና ምቅላስ፣ ኣንጻር ቀዳማይ ሚኒስትር ምቅላስ፣ ኣንጻር መንግስቲ ምቅላስ ምንም ችግር የብሉን። መሰል እዩ፣ ሕገ መንግስታዊ መሰል እዩ፣ ዓለም ለኻዊ መሰል እዩ። ኤርትራ በኢትዮጵያ ላይ የሚኖራት ጠብ አጫሪነትና ጣልቃ ገብነት እስካለ ድረስ ዝምታችን ገደብ ይኖረዋል ሲሉ የውጭ ጉዳይ ሚኒስትሩ አስጠነቀቁም። ኤርትራ በኢትዮጵያ ሉዓላዊነትና የግዛት አንድነት ላይ የምትፈጽማቸው ጥሰቶችን በተመለከተ የኢትዮጵያ መንግስት የያዘው እርምጃ ከመውሰድ የመታቀብ አካሄድ ሁሌም የሚቀጥልና ገደብ የለሽ ተደርጎ መወሰድ እንደሌለበት የውጭ ጉዳይ ሚኒስትሩ ዶክተር ጌዲዮን ጢሞቴዎስ አስጠንቅቀዋል። በተጨማሪም የኤርትራ መንግስት በመንግስት ላይ መሳሪያ ላነሱ ቡድኖች የቁሳቁስ ድጋፍ በማቅረብ በኢትዮጵያ ውስጣዊ ጉዳይ ላይ ጣልቃ እየገባ መሆኑንም አንስተዋል። ሕራይ፣ እዘን ናይ መወዳእታ ክሳብ ሕጂ ዝነበራ ሰለስተ ቪድዮታት እንድሕር ደኣ ብደንቢ ኣስተውዒልኩምለን ኮይንኩም፣ ብዛዕባ ሓደ ጉዳይ እየን ዘውግዓ። ንሱ እውን ኢድ ኣታውነት መንግስቲ ኤርትራ ኣብ ጉዳያት ኢትዮጵያ ዝብል ኮይኑን፣ ብኻሊእ ግልባጡ ከኣ ከምኡ ብተመሳሳሊ ክሲ መንግስቲ ኢትዮጵያ ንመንግስቲ ኤርትራ ዝበሃሉ ጉዳያት እዮም። ብወገን ትግራይ ኮይኖም እውን ዝኸሱ ከዲዖም እዮም ዝበሃሉ እዮም። ብዓድና ኣፍተር ኦል ባንዳታት ተባሂሎም ዝተፈለዩ ወይ ከዓ ዝተለለዩ፣ ዝተመመዩ ኣብዚ ዝርከቡ ስለ ዝኾኑ፣ ምኽንያቱ ከምዚ ዓይነት ሓሳብ ምልዓል ብመሰረቱ ባንዳ እዩ ዘብል። እቲ ሪያሊቲ ብዛዕባ መንጎ ኤርትራን ኣብ መንጎ ኢትዮጵያን ዘሎ ጉዳይ እዩ። ኣቕልል ኣቢልና እስከ ንርኣዮ ንሕና ባዕልትና ማለት እዩ። መንግስቲ ኢትዮጵያ ኣብ ልዕሊ መንግስቲ ኤርትራ ወይ ከዓ ኣብ ልዕሊ ኤርትራ ሉዓላውነታን ዘለዎ ክሲ ከም ዘለዎ ኮይኑ፣ ባሕሪ ዘይግባእ ተዋሂብዋ፣ ሽዑ ብናታ ሰብ ጌራ ባሕሪ ወሲዳ ወዘተ ወዘተ ዝብሉ ጉዳያት ኣለዉ። ኣነ እቶም ኬዛት እዚኣቶም ምናልባት ሕቶ ምልዓል ንቡር ክኸውን ይኽእል እዩ፣ ግን ኦልሞስት ቀዲሞም ክሎዝድ ዝኾኑ ዘረባታት እዮም። ከም ዝረኣኽዎም እንድሕር ደኣ ኮይነ መእተዊ ዘይብሎም፣ ቀዳድ ነዃል ዘይብሎም ተዛዚሞም ዝጸንሑ ዘረባታት እዮም። እሱ ኸኣ እቲ ቀዳማይ ምኽንያት ኮይኑ ዘገልግል ነቲ ጉዳይ እዚ፣ ብርግጽ ብዙሓት ሰባት ንኽትእርምሉ ዝፈተንኩሞ ጉዳይ እዩ። ሓንቲ ዓዲ ካብታ ብባዕዳዊ መግዛእቲ ትገዝኣ ዝነበረት ዓዲ እንድሕር ደኣ ነጻነታ ኣውጃ፣ እቲ እንዳተገዝአት ወይ ከዓ ቅድሚ ምግዛኣ ሒዛቶ ዝጸንሐት ዝኾነ ይኹን ዶባት ሒዛ እቲ ናይ መሬት ቴሪቶሪ ብምሉእ ጠቕሊላ እያ ትግንጸል ማለት እዩ። ዌል፣ ኢትዮጵያ፣ ኤርትራ ኣብ ትሕቲ ኢትዮጵያ ብፌደሬሽን፣ ኮንፌደሬሽን፣ ይቕረታ ማለት እዩ፣ ፌደሬሽን ዘይኮነ ብኮንፌደሬሽን ወይ ከዓ ብፌደሬሽን እወ ብትኽክል ማለት እዩ፣ ተሓዊሳ ከም ምንባራ ይፍለጥ እዩ። ኣብቲ ዝተሓወሰትሉ እዋን፣ ድሕሪ ዝተወሰነ እዋን ከዓ ማለት እዩ፣ 1962 እንተዘይተጋግየ፣ ሃፀይ ሃይለ ስላሴ እቲ ሉዓላውነታ ጥሒሱ ከም መበል 14 ግዝኣቱ ክትኣቱ ገይርዋ ነይሩ። ካብዚ ጉዳይ እዚ ክትወፅእ ከላ ተቓሊሶም ኤርትራውያን ነፃነቶም 1993 ኣብ ዝእውጅሉ እዋን፣ ቅድሚኡ ኣብ ባዕዳዊ መግዛእቲ እንተላ ሒዛቶ ዝነበረት ማለት እዩ፣ ሓንቲ ዓዲ እዚ ውሳነ እዚ ስምምዕ ካይሮ እዩ ማለት ናይ 1950 ገለን በዚ መሰረት እያ ወፂኣ። ስለዚ ነዚ ጉዳይ እዚ መንግስቲ ኢትዮጵያ ብኸመይ ክሓልፎ ከም ዝደልን ከመይ ዓይነት መንገዲ ኣዳልዩሉ ከም ዘሎን እኳ እንተዘይፈለጥኩ፣ ብዓይኒ ሕጊ እንትኸድ ተሎ ጭቡጥ ዝኾነ መርትዖ እንተዘይሒዝካ ዝኸበደ ነገር ከም ዝኸውን ማንም ሰብ ዝፈልጦ ጉዳይ ማለት እዩ። ብኣንጻሩ ድማ መንግስቲ ኤርትራ ኣብ ጉዳያት መንግስቲ ኢትዮጵያ ብምእታው ፋኖ ዝበሃል ሓይሊ ይዕጥቕ፣ ምዕራብ ትግራይ ተኸቢቡ ክነብር ይገብር፣ ኣብ ትግራይ ዘሎ ናይ ሰላምን ብመጠኑ ናይ ምዝራብ መሰልን ሰላማዊ ሰልፊ ናይ ምግባርን ዝመሰለካ ሓሳብ ኣብ ዝመሰለካ ሚድያ ቀሪብካ ናይ ምዕላልን ናይ ምውጋዕን ኩነታት ንክዕፈንን ንክጭቆንን ከዓ ብኣንጻሩ ይሰርሕ ማለት እዩ። ከምዚ ደምሕት ካልኦት ካልኦት ዝኣመሰሉ ተቓለስቲ ጸረ ናይ ኢትዮጵያ ዝኾኑ፣ ብፍላይ ከዓ ተኸፋፊልካ ምግዛእ ወይ ከዓ ዲቫይድ ኤንድ ኮንኬር ዝበሃል ፕሪንሲፕላት ንምትግባር ይሻመም። ኣብዚ መንጎ እዚ ንሕና ነዞም ክልተ መንግስታት እዚኣቶም እንተተኻኢሉ ግደፉ፣ እንተዘይተኻኢሎም ከዓ ባዕልኹም ትፈልጡ፣ ጉዳይኩም ጉዳይና ኣይኮነን ኢልካ ኣብ ክንዲ ምግዳፍ ማለት እዩ፣ ኣብዚ ጉዳይ እዚ ኣቲኻ ምሕማስን ምንቅልዋጥን እዩ በቲ ሓደ ወገን ኣድላይ ኣይኮነን ዝብል ርእይቶ ኣለኒ። ንስኻትኩም ከመይ ትርእይዎ? ንቐጽል። ናቕፋ ፕሬስ፣ ሰበ ስልጣን ብልጽግና ብሕዱር ሕጽረት ትካላዊ ዝኽሪ ዝሳቐዩ ይመስሉ። ዘረባ ኣደይ ለቱ ኣየወፍረ የእቱ፣ መልሓስ ብልጽግና ማንታ ሓንቲ ንሓሶት ሓንቲ ንሕሜታ ወዘተ ወዘተ ዝብል ናብ ምስላታት እዩ ኣትዩ ዘሎ። ትዊት ብምግባር ኣይንሕመቕ ገለገለ ኢሉ እዩ። በቃ ንሱ እዩ። We could go on and on, but it would be meaningless ማለት ኦን ኤንድ ኦን ክንከይድ ንኽእል ነርና ኢና ማለት እዩ። ክንዘራረብ ከምኡታት ገለ ግን ትርጉም ኣልባ እዩ ንኽብል እዩ ፅሒፍዎ ዘሎ። ዘረባ ደይለቱ ወዘተ ዝብል ብትግርኛ እውን ተሓዊስዎ ኣሎ ማለት እዩ። ኤኒወይስ እቲ ከምዚ ዓይነት ዝሳዕረረ ዝመስል መደናገሪ ውሽጣዊ ዘቤታዊ ጉዳያቶም ምእላይ ምስ ኣበዮም ዝኣተውዎ መንግስታት ክልቲኦም ማለት እዩ፣ ክልቲኦም መንግስቲ ኢትዮጵያን መንግስቲ ኤርትራን ንዓና ዝምልከት ጉዳይ ኣይኮነን። ምክንያቱ ተጋሩ ካብኡ ዝዓበየ ሽግር ኣለና ማለት እዩ። ንቐፅል። ምናልባት እውን እዚ ጉዳይ እዚ ሓደ ብልሓት ተገይርሉ ጠጠው ተዘይሉ ኢትዮጵያ ፍራጃይል ትኾነሉ ርሑቕ ኣይኸውንን እየ ክብለካ ዝደሊ። ዓረብ ኢማራት ከዓ ኣይኮነትን። ብጣዕሚ ሕርኩስ ዝኾነ መርገፂ ናይ ኣሜሪካ ከዓ ኣሎ ብድሕሪት። ዘመናዊ ዲዛይን ዘለዎ ናይ ኣፍሪካዊ ድዋይ ዝበሃል ከተማ ክሰርሕ እየ ኢላ ቀሪፃቶ ኣላ። ካብኡ እንደገና ልሙዕ ዝበሃል መሬታት፣ ወደባት ናይ ዞባ መዓድን ኣለዎ ዝበሃል፣ ንኣብነት ቀይሕ ባሕሪ እንድሕር ሪኢኻ ይኾንካስ ኣብ ውሽጢ እቲ ባሕሪ እድኒ ዘይብሉ መዓድን እዩ ዘሎ። ነዳጅ ኣሎ፣ ኣልማዝ ኣሎ፣ ግዛዕ ኣሎ፣ ኩሉ ኣሎ ኣብቲ ባሕሪ። ከምኡ ዝበሃል የለን። መሬትካ ብሓይሊ ሒዝካ ኣለኻ፣ ትወፅእ ዲኻ ኣይትወፅን? መጀመርታ ናይ ሰብ ክሰራ ከየስዕብ፣ ናይ ኢኮኖሚ ብርሰት ከየስዕብ፣ ካሊእ ናይ ፖለቲካ ቀውስን ሽግርን ከይፈጥር ልቀቀለይ መሬተይ። የለቅቕ እንተኢልካ ኣፍንቂኻ ትወ። ናይ ትግራይ ዕድል ሓንትን ሓንትን እያ እዩ። ንሳ ከዓ ተዛቲኻ መፍትሒ ምቕማጥ እያ። እዚኣ ከዓ ተበቲኑ ዘሎ ሓይሊ ትግራይ ምእካብ እዩ። እዚኣ ከዓ ኣብ ትግራይ ብፍላይ ድማ ኣብ ስልጣን ናብ ኢደይ ናባይ ተዘይተመለሰ ዝብል እቲ ናይ ህወሓት መሪሕነትን እቲ ካሊእን ሓቢሩ ናብ ሓደ መድረክ ናብ ሓደ ኣዳራሽ ክመፅእ ምድፋእ እዩ። ኣብዚ ጉዳይ እዚ ኩሉ ኢንጌጅ ክገብር ዝግብኦ፣ ብፍላይ ግን እቲ ዝሕንግድ ዘሎ ናይ ህወሓት መሪሕነት ናብ ባይቱ ክመፅእ ኣለዎ። ከም ሃገሩ ናይ ሓደ ፖለቲካ ኣተሓሳስባ ወኪል እምበር ናይ ህዝቢ ትግራይ ብሕታዊ ወኪል ገይሩ ንባዕሉ ካብ ዝሓስበሉ ዓንኬል ክወፅእ ኣለዎ። ብዘበላሸዎ ብልሽት ሲ ውፅኢት እውን ባዕሎም እዮም ክሰትይዋ ዘለዎም። ባዕሎም ዝፀመቕዋ ዕረ ወይ መርዚ ባዕሎም ይስተይዋ። ኣብ ምፅማቕ ዘይነበርኩ፣ ኣብ ጥጀ ነበርኩ፣ ኣብ ምፅማቕ ነበርኩ፣ ገሾ ይቐበልኩ፣ ስገም ይቐበልኩስ ኩሉ ፀሚቖም ብምሉእ ኣብ መወዳእታ ዕረ ክኾኖም እንተሎ ወይ መርዚ ክኾኖም እንተሎ እቲ ስዋ ወይ እቲ ዝስተ ህዝቢ ንዓ ስተዮ። ፅቡቕ። ናይ ዝሓውና ዘረባ ሰሚዕኹሞ ዶ? እንታይ እዩ ዝብል? ኣነ ኣይነበርኩሉን እቲ ጉዳይ። ኣብ ዘይነበርኩሉ ጉዳይ ግን ንዓ ስተ እየ ዝበሃል ዘለኹ። ንሳቶም ዝፀመቕዎ ጥጅ ናይ ሕመቕ እየ ኣነ ዝሰትዮ ዘለኹ፣ ወይ ከዓ ናይ ስንፍና ወይ ከዓ መዓት እዩ። እዛ ዘረባ እዚኣ ቅልል ኢለ እያ ክምስለሉ ዝኽእል ማለት እዩ። ንሳ እውን እንታይ እያ ትበሃል መሲልኩም? ንጻድቃን ዝመጸ ምሕረት ንሓጥኣን ይተርፎም፣ ንሓጥኣን ኢሉ ዝመጸ መዓት ከኣ ንጻድቃን ይተርፎም። ብምስላ ወለድና ቅልል ኢላ ተመሲላ እያ። ምስ ሃገርካያ መዓትስ ዳርጋ ገዓት ይበሃል። እዚ ማለት እንታይ ማለት መሲልኩም? ቀደም ቀደም ምናልባት እቲ መዓት ንገሊኡ ለኪሙ ንገሊኡ ዝገድፍ ክኸውን ይኽእል እዩ። ኣብቲ ናይ ሕጂ ዘሎ ጉዳይ ግን ከምኡ ኣይኮነን። ሓደ ኩለንትናዊ ናይ ትግራይ ናይ ምብራስ፣ ምስ ትግራይ ናይ ምጽናት ወዘተ ዝብሉ ነገራት ብምሉእ ተታሒዙ ዝመጸና ዘሎ ጸገም እዩ። ዓሌትና፣ ዘርእና፣ ብስሩን ትውልድና ክጸንት ክበርስ፣ ፍልጠት ኣልባ ክኸውን፣ ብዛዕባ ዓዱ፣ ብዛዕባ ባህሉ ከይምጉት ከይረትዕ፣ መጒቱ መን ተበሉኻ መን ትብል ኣብ ዝተባህለሉ እዋን ተሓቲቱ ዘይምልስ ገለ ክኸውን፣ ዝባኸነ ትውልዲ፣ መወዳእትኡ እውን ባህሊ ኣልባ፣ ኖርማ ኣልባ፣ ሕጊ ኣልባ፣ ሬጉሌሽን ኣልባ፣ ሩል ኣልባ ክኸውን፣ ግን ድማ ኣምጻኢ ስርዓት፣ ወናኒ ስልጣነ ዝነበረ ህዝቢ ማለት እዩ። ብሄረ መንግስቲ ካብ ብምምስራት ዝቕድሞ ዘየብሉ፣ ቀዲሙ ምምስራት ጥራሕ ኣይኮነን ድማ ንነዊሕ እዋናት ማለት እዩ፣ ኮሄሲቭ ብዝኾነ ርክብ ወይ ከዓ ከምዚ ጥንኩር ዝኾነ ውሽጣዊ ርክባትን ሓድነታትን ጸኒዑ ዓንቲሩ ዝነበረ ኔሽን ከምዚ ኢሉ ፍርስርስ ንክወፅእ ካብቶም ዓበይቲ ምኽንያታት ዝፃወቱ ዘለዉ ሕጂ ኣብ ሰዓት እዚ ዘይተማህሩ ጋቤና ዝሓዙ፣ ናይ ፖለቲካ ጋቤና ወይ ከዓ ናይ ፖለቲካ መኪና ዝዝውሩ ዘለዉ ዘይተማህሩ ሽፍራት ፖለቲካ ዘይኮኑ፣ ትሽፍርና ናይ ፖለቲካ ዘይግብኦም፣ ግን ክገንሕዋ ዕድል ዝተዋህቦም ሰባት እዮም ማለት እዩ። እዚ ብምልኦም ሒዞም ክጸድፉ እምበር መሪሖም ከብጽሖ ኣይኽእሉን። ዕውርን ዕውር ተመርሖ ተታሒዞም ናብ ገደል ይኣትዉ ይበሃል። ስለዚ ምናልባት ብዓይኒ ዕውር ሓንካስ ከደ ዝበሃል፣ ብእግሪ ዕውር ሓንካስ ከደ፣ ብዓይኒ ሓንካስ ድማ ዕውር ከደ ዝበሃል ከምኡ እኳ ከይኸውን እሞ እቲ ፍልጠት ናይቲ ሓደ ነቲ ሓደ ከይልክሞ፣ ኣንፎርቹኔትሊ ኣብዚ ሰዓት እዚ ኩሎም ኣብ ሓደ ልክዕ ከምዚ birds of the same feather fly together ዝበሃላ ማለት እዩ። ብሓንሳብ እዮም ዝበሩ ዘለዉ። ሓደ ዓይነት ኣተሓሳስባ ዘለዎም እዮም። ኣጋጣሚ ናብ መሪሕነት እውን መፂኦም ዘለዉ። መብዛሕትኡ ግዜ ጎጠይነት ኣለዎም ማለት እዩ። ጎጥ፣ ነናይ ባዕላቶም ከባብታት ናይ ምጉላህ ተንደንሲ ገለ ዘለዎም ሰባት። ሰባት ኣብ መሪሕነት ኣለዉ። እዚኣቶም ንዓዲ ንሕና ከም ተጋሩ ማለት እዩ ክልውጡና ኣይክእሉን እዮም። ብወገን ኤርትራ እውን ተመሳሳሊ እዩ። ኣውራጃ ብኣውራጃ ዝሓስብ፣ ብኣውራጃ ዝተኸፋፈለ፣ ሃይማኖት ማእኸል ዝገበረ፣ ብዛዕባ ናይ ሃይማኖት ኢሹ ኣልዒሉ 3 ወርሒ ዝካታዕ ትውልዲ ሒዝና ኢና ክንልውጥ ዓዲ ኢልና ንፅዕር ዘለና ማለት እዩ። እዚ ከዓ ለሓመላትኒ ኣብ ሰማይ ፀብሒ ግን ጣጢዐ ክፀብሕ ይኽእል እየ ዝበሃል ዓይነቱ ማለት እዩ። ለሓመላትኒ ምፅብሑ ምፅብሑ ለሓሚ እምባሕ በለለይ እምበር ዳ ዓይነት እዩ። እምባሕ ንኽብለልና ጥራሕ እዩ እንደልየና። ሕጂ እንጣጢዕ ፀብሒኻ እውን ቫያብል ዝኾነ ህይወት ወይ ከዓ ቀፃልነት ዘለዎ ፅቡቕ መማረፂ ናይ ህይወት መንገዲ ኣይኮንና ንነብር ዘለና። ኣብ ኣፍ ዕርበት ሞት ብስደት፣ ብስቓይ፣ ብጥሜት፣ ብስእነት ስራሕ ገለ ወዘተ ዝሳቐ መንእሰይ ስራሕ ዕዮ ገለ ክኽፈተሉ እንድሕር ደኣ ኮይኑ ተስፋ ዝበሃል ነገር ክህልዎ ተኾይኑ ስሙርን ሕቡርን ዝኾነ መሪሕነት የድልዮ እዩ ማለት እዩ። ልዋም ቅነ ክኾነልኩም እምነ። ንስኻትኩም ከዓ ሳብስክራይብ ምግባርኩም ኣይትረስዑ። ጽቡቕ የስምዐና። ቻው። ደሕና ቀንዩ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።